ባብ ናጽነትና ዝረሓወ ስርሒት ፈንቅል ንዓመት መጸ ንረዚን መልእኽቱ ንዝተኻየደ ቅያን ዝተኸፍለ ዋጋን ብዘንጸባረቑ ዝተፈላለዩ መደባት እዩ ዝጽምበል። ሎሚ ዓመት እውን ፈንቅል 2014 ኣብ ድርኩኺት ትስፉው መድረኽ ኣብ ትሕቲ ዝብል ቴማ ክጽምበል እዩ። እዚ ጽምብል እዚ መድረኽ ምውርራስ ንክኸውን ወለድን ኣካየድትን ልዑል ቆላሕታ ክህብዎ መዘኻኸሪ ቀሪቡ ኣሎ። ንጸብጻብ ጀማል ማዕተልከ ኣርሴማ ኣስመሮም። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣ ሰቐጥ፣ ሰቐጥ ዘይብለልኪ። ዓመታዊ ዝካየድ ጽምብል ዝኽሪ ስርሒት ፈንቅል ታሪኽ ናብ መንእሰይ ወለዶ ዝመሓላለፈሉ መድረኽ ስለ ዝኾነ፣ ብወለድን ወደብትን ብዕቱብ ተጠሚቱ ክስራሓሉ ካድራት ሃማመተኤ ዞባ ሰሜናዊ ቀይሕ ባሕሪ ኣዘኻኺሮም። እቶም ብምኽንያት መበል 24 ዓመት ዝኽሪ ስርሒት ፈንቅል ኣብ ከተማ ባጽዕ ዑደት ዘካየዱ መንእሰያት፣ ዝኽሪ ስርሒት ፈንቅልን ምሕራር ከተማ ባጽዕን ኣብ ርእሲ እቲ ኣብ ምውርራስ ታሪኽ ቅያን ጅግንነትን ዘለዎ ተራ፣ ሕላገት ናይቲ ኣብ ህንጸት ሃገር ዝምዝገብ ዘሎ ገስጋስ ምዃኑ ሓቢሮም። ካብ ቆሮራ፣ ባዳን ናቕፋን ዝመጹ መንእሰያት ርቕያ መሓመድ ስዒድ፣ መሓመድ እድሪስ ዓብደላን ዑስማን መሓመድ እድሪስን፣ በሪ ናጽነት ዘርሓወት ብስርሒት ፈንቅል ነጻ ዝወጸት ባጽዕ፣ በሪ ንቁጠባዊ ዕቤትን ብልጽግናን ከም እትኸውን ጽኑዕ እምነቶም ገሊጾም። ወደባዊት ከተማ ባጽዕ ካብ ተግባራት ቅብጸትን ዕንወትን ወጺኣ ሰላምን ቅሳነትን ሰፊንዋ፣ ኣብ መስርሕ ህንጸትን ልምዓትን ኣብ እትምርሸሉ ዘላ እዋን መበል 24 ዓመት ምሕራራ ከተብዕል ምብቅዓ፣ ንሰማእታትና ዘቐስን ምዃኑ ዝገለጹ መንእሰያት ማጅድ መሓመድ ስዒድ፣ ሓዋ ኣድምን እስማዒል መሓመድ ዓለን፣ ኤርትራዊ መንእሰይ እታ ዝኸበረት ህይወቱ በጃ ገይሩ ዘረጋገጾ ክብሪ ንምዕቃብን ንምውሓስን ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ኣብ ብዙሕ ትካላት ናይ መንግስቲ ኢና በጺሕና። ክጠቕሰን ዝክእላ ከም በዓል ፋብሪካ ጎማ፣ ካልኣይቲ ከኣ ኣየርፖርት፣ ብዙሕ ኢና ከይድና። ሕጅስ ማዕረ ክንዳይና ኣብ ዓድና ምዕባለ ከም ዘሎ ወይ ከኣ ሃገርና ምዕባለ ክንዳይና ይስጉም ከም ዘላ ፈሊጥና ማለት እዩ። እቶም ከማይ ካድራት ከሕልፎ ዝደሊ ሲ ማለት ኣብ ስራሕና ንጡፋት ንኸውን፣ ሃገርና ማለት ከይንደሃል ብሰብ ዘረባ ናይ ገለስ ብዙሕ ኢና ንሰምዕ፣ ቦታት ከይንምልከት፣ ዝኾነ ብድሆ ዝተበገስናሉ ክንውድኦ ወይ ከኣ ኣብ ቦትኡ ክነብጽሖ ከም ዘለና ጻዕረኛታት ክንከውን እየ ዝላቦ። ብዙሕ ነገራት ክመሃር ክኢለ። ምናልባት ካብ ጸልማት ናብ ብርሃን ክትሰግር እንድሕር ኮንካ፣ ብዙሕ ነገር ኢኻ ክትርኢ ዘለካ፣ ብዙሕ መሰናኽል ሓሊፍካ። ማዕረ ክንደይ መስገደላት ኣሕሊፎም ነዚ ሕጂ ንሕና ዘለናዮ ብርሃን ክንረክብ ዘሕለፎስ፣ ከምዚ ሎሚ ክንከዶ ዝጸናሕና ዑደታት ጌርና እንድሕር ርኢናዮስ ዝበለጸ ነገር ኮይኑ ይስምዓኒ ማለት እዩ። ኣነ እንድዒ ምናልባት እንታይ ክብል ይኽእል፣ ዘይረኣዮ ሰብ ክሪኦ ጥራይ ኣለዎ እዩ ዝብል እምነት እዩ ዘለኒ። ማለት ኣብ ጽቡቕ ደረጃ ከም ዘለና ሲ ርኡይ እዩ። ልዕሊ እዚስ እንታይ እሞ? እቶም መንእሰያት ኣህጉራዊ መዓርፎ ነፈርቲ ባጽዕ፣ ከምኡውን ፋብሪካ ቱቦ ፕላስቲክ፣ ነጻ ናይ ንግዲ ዞባ፣ ወደብ ባጽዕን ቤተ መዘክር ዞባ ሰሜናዊ ቀይሕ ባሕርን ድሕሪ ምብጻሕ፣ ብውህደት ዝስራሕ ዘሎ ወፍሪ ንመንነትን ባህልን ህዝቢ ኤርትራ ብሓፈሻ፣ ንሃገራውነት መንእሰያት ድማ ብፍላይ ዘጉልሕ ንብሩህ መጻኢ ሃገር ዝእምትን ከም ዝኾነ ኣነጺሮም። ኣንቲ ኤሪትራ፣ ኣንቲ ኤሪትራ፣ ዕልል፣ ዕልል፣ ዕልል ተዓዊትኪ። ሃባ ኸበሮ፣ ሃባ ትጋቢ፣ ሰቐጥ፣ ሰቐጥ፣ ሰቐጥ ዘይብለልኪ። ሚኒስትሪ ጥዕና ዜጋታት መሰረታዊ ኣገልግሎት ሕክምና ብቐረባ ረኺቦም ጥዕናኦም ንኸውሕሱ ሓያል ጻዕርታት እዩ ዘካይድ ዘሎ። ምፍራይን ምቁጽጻር ብቕዓትን መድሃኒት ድማ ኣካል ናይዚ እዩ። ኣብ ምክትታል ጎድናዊ ሳዕቤናት መድሃኒት ዘተኮረ ሃገራዊ ዋዕላ ኣብ ከተማ ባጽዕ ተቓኒዑ ኣሎ። ኢብራሂም ዑመር ተወሳኺ ጸብጻብ ኣለዎ። ሻም ተወልደ። ሃገራዊ ቁጽጽር መድሃኒትን መግብን ሚኒስትሪ ጥዕና ኣብ ምክትታል ጎድናዊ ሳዕቤናት መድሃኒት ዘተኮረ ቀዳማይ ሃገራዊ ዋዕላ ካብ 31 ጥሪ ክሳብ 2 ለካቲት ኣብ ወደባዊት ከተማ ባጽዕ ኣቃኒዑ። እቲ ዋዕላ ኣብ ዝሓለፈ ዓመትን መንፈቕን ኣብ 16 ሆስፒታላት ዝቖማ ኮሚቴታት ጎድናዊ ሳዕቤናት መድሃኒት ኣብ ምክትታልን ርትዓዊ ፍወሳን ኣጠቓቕማ መድሃኒት ኣብ ምስራጽን ዘካየድዎ ንጥፈታት ንምግምጋም፣ ከምኡውን ሓድሕዳዊ ተመክሮታት ንምልውዋጥን ኣብ መጻኢ ዝሓሸን ዝተወደነን ኣገባብ ምክትታል ጎድናዊ ሳዕቤናት መድሃኒት ንምትእትታውን ዝዓለመ ምንባሩ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ኣብ ዘስምዖ ቃል፣ ጎድናዊ ሳዕቤናት መድሃኒት ዝምልከት ንሰብ ሞያ ጥዕና ዝወሃብ ስልጠናታት ጽቡቕ ውጽኢት ይርከቦ ከም ዘሎ ብምጥቃስ፣ ነቲ ሸቶ ንምዕዋት ነፍሲ ወከፍ ዜጋ ረዚን ሓላፍነት ከም ዝስከም ኣገንዚቡ። ዳይሬክተር ሃገራዊ ምቁጽጻር መድሃኒትን መግብን ኣቶ እያሱ ባህታ ብወገኑ፣ ኤርትራ ኣባል ኣህጉራዊ ምክትታል ውሕስነት መድሃኒት ምዃና፣ ስለዚ ድማ መድሃኒት ቅድሚ ኣብ ተጠቀምቲ ምብጽሑ ኣብ ውሕስነቱን ብቕዓቱን ጽጹይ መጽናዕቲ ክትገብር ምጽንሓ ብምብራህ፣ ኣብ ተጠቃምነት ሓሓሊፉ ጎድናዊ ሳዕቤናት ክረአ ስለ ዝኽእል፣ ሰብ ሞያ ጥዕና ንዝእዝዝዎን ዝዕድልዎን መድሃኒት ግቡእ ምክትታል ክገብሩሉ ኣተሓሳሲቡ። ንሚኒስተር ጥዕና ወኪሉ ቃል ዘስምዐ ዶክተር ግርማይ ተስፋስላሰ ድማ፣ ሰብ ሞያ ጥዕና ማዕረ ማዕረቲ ንሕሙማት ዘጥፍእዎ ግዜ ብዛዕባ እቲ ዝወሃብ መድሃኒት ግቡእ ሓበሬታን መጠንቀቕታን ክልግሱ ብምልባው፣ ተጠቀምቲ ብግድኦም ንዘጋጥሞም ጎድናዊ ሳዕቤን ብህጹጽ ንሰብ ሞያ ጥዕና ክሕብሩ ተላብዩ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ዑስማን ዓብደልሙመኒ ብወገኑ፣ ኤርትራ ኣብቲ ብዓለማዊ ውድብ ጥዕና ዝእለ ኣህጉራዊ ምክትታል ውሕስነት መድሃኒት ኣብ ዓመት 2010 ምሉእ ኣባልነት እኳ እንተረኸበት፣ ናብቲ ውድብ እትልእኾም ጸብጻባት ጎድናዊ ሳዕቤናት መድሃኒት ብምሉእነት ካብ ኣፍሪቃ ሳልሳይ ደረጃ፣ ብደረጃ ዓለም ድማ ሻምናይ ተሰሪዓ ምህላዋ፣ እዚ ድማ ዘተባብዕ ምዃኑ ገሊጹ። ኣብ መወዳእታ ናይቲ ንሰለስተ መዓልታት ዝቐጸለ ሃገራዊ ዋዕላ፣ ነቶም ነዚ ዓወት እዚ ክውን ዝገበሩ ሞያውያን ሽልማት ተዓዲሉ። መንእሰያት ህግደፍ ጨንፈር ዓባይ ብሪጣንያ ንልምዓታዊ መደባትን ሓድነት ህዝቢ ኤርትራን ዒላማ ንዝገበረ ተጻብኦታት ብንቕሓትን ተወፋይነትን ንምምካት ድሉዋት ምዃኖም ብ2 ለካቲት ኣብ ዘቃንዕዎ ኣኼባ ኣረጋጊጾም። ኣብቲ ኣብ ከተማ ሼፈልድ ዓባይ ብሪጣንያ ዝተኻየደ ሓለፍትን ካድረታትን መንእሰያት ህግደፍ ጨንፈር ዓባይ ብሪጣንያ ንዝተሳተፍዎ ኣኼባ፣ ሓላፊ ቆንስላዊ ጉዳያት ኣቶ ስሌማን ኑር ሕሴን ንተሳተፍቲ ኣብ ዝሃቦ መብርሂ፣ ጎኒ ጎኒ እቲ ቁጠባዊ ሓርነት ንምጉንጻፍ ብህዝብን መንግስትን ዝካየድ ዘሎ ሓያል ጻዕሪ፣ መንእሰያት ሓቀኛ ምስሊ ሃገሮም ንምንጽብራቕን ተጻብኦታት ንምፍሻልን ፍልጠቶምን ንቕሓቶምን ብምብራኽ ተሳትፎኦም ክብ ከብሉ ልዑል ትጽቢት ከም ዝግበረሎም ገሊጹ። ኣብቲ ኣኼባ ምህናጽ ንቑሕን ሓያልን መንእሰይ፣ ተራ መንእሰያት ኣብ ህሉው መድረኽን ምብርባርን ምሕያልን ጉጅለታት መንእሰያት ህግደፍን ተጻብኦታት ንምምካት ሓያል ውዳበ ምፍጣር፣ ምድልዳል ሃገራዊ ሽማግለታት፣ ከምኡውን ምድላዋት ናይቲ ኣብ ስዊዘርላንድ ዝቃናዕ 10ይ ዋዕላ መንእሰያት ህግደፍን ብዝምልከት ድሕሪ ዝተኻየደ ዘተ፣ ናይ መኸተ መደባቶም ንምድንፋዕ ዝሕግዞም መደባት ስኢሎም። ኣብ ንኡስ ዞባ ዓረዛ ዝርከቡ ኣብነታውያን ሓረስቶት ዘሰላስልዎ ዘለዉ ንጥፈታት ልምዓት ጀራዲን ኣርኣያ ንካልኦት ሓረስቶት ኮይኑ ከም ዘሎ እዩ ዝግለጽ ዘሎ። ወኪል ኤሪና ኣብ ዞባ ደቡብ ፊልሞን ትካቦ ንዘዳለዎ ጸብጻብ ብርሃነ ዓንደ መስቀል ከቕርቦ እዩ። ኣብ ንኡስ ዞባ ዓረዛ ጠራቕም ዝተባህለ ቦታ ብኣብነታውያን ሓረስቶት ዝለምዕ ዘሎ ኣሕምልትን ቀጠልያ መግቢ እንስሳን ንኻልኦት ሓረስቶት ዘተባብዕ ኮይኑ ምህላዉ ተገሊጹ። 3 ሄክታር ሓምላይ መግቢ እንስሳ ብምልማዕ ከብቲ ዘራብሕ ዘሎ ኣቶ ዓንደ መስቀል ትካቦ ንኤሪና ኣብ ዝሃቦ ሓበሬታ፣ ኣብ ምልማዕ ኣሕምልትን ፍረታትን ከካይዶ ዝጸንሐ ጻዕሪ ንግዚኡ ወንዚፉ፣ ኣብ ምርባሕ ናይ ስጋን ጸባን ከብቲ ዝገብሮ ዘሎ ንጥፈታት ዝያዳ ውጽኢት ይረኽበሉ ከም ዘሎ ኣረዲኡ። ሓምላይ መግቢ እንስሳ ክጥቀም ካብ ዝጅምር ብዝሒ ጥሪቱ ካብ ክልተ ናብ 40 ክብ ከም ዝበለ ዝጠቐሰ ኣቶ ዓንደ መስቀል፣ መንግስቲ ኣብ ዝርቤን ዝሃነጸሎም ዲጋ ብሰንኪ ሕጽረት ዝናብ እኹል ማይ ብዘይምውህላላ ንጥፈታቶም ብኣሉታ ከም ተጸልወ ኣብሪሁ። ኣሕምልትን ዕፉንን ዘልምዕ ዘሎን ኣብ መጻኢ ዝሓሸ ምህርቲ ክረክብ ተስፋ ዘለዎን ኣቶ የማነ ገብረ መስቀል ብወገኑ፣ ኣብ ዝሓለፈ ዓመት ዝዘርኦ ዕፉን ጽቡቕ ምህርቲ ክሓፍሰሉ ምኽኣሉ መርኣያ ናይቲ ዘካይዶ ዘሎ ጻዕሪ ከም ዝኾነ ሓቢሩ። ኣብ ጠራቕም ኣብ ልምዓት ጀራዲንን ምርባሕ ከብትን ዝነጥፉ ዘለዉ ሓረስቶት፣ ቀረብ ኣሕምልትን ጸባን ናይቲ ከባብን ኪንኡን ንምውሓስ ኣብ ርእሲ ዝገብርዎ ዘለዉ ኣበርክቶ፣ ንነበርቲ ዕድል ሽቕለት ስለ ዝፈጠሩሎም እውን ኣብቲ ንኡስ ዞባ ብኣብነት ዝጥቀሱ ከም ዝኾኑ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ የመልክት። ኣብ ንኡስ ዞባ ጋላ ነፍሒ ዝነብሩ መንእሰያት ንቕሓቶምን ውዳቤኦምን ብምርኣህ፣ ማሕበር ኣብ 2014 ንምትግባር ዝሓንጸጾም መደባት ንምዕዋት ኣበርክቶኦም ከዕዝዙ ሓላፊ ሃማመተ ዞባ ማእከል ኣቶ ሳምሶም ክፍለ ኣዘኻኺሩ። ኣብቲ ኣብ ዓዲ ጓዕዳድ ዝተኻየደ ኣኼባ፣ ኣቶ ሳምሶም መንእሰያት ቀለስቲ ኩሉ መዳያዊ ምዕባለ ስለ ዝኾኑ ኣብ ማሕበር ተጠርኒፎም ተሳታፍነቶም ከበርኹ፣ በደላትን ገበናትን ብምውጋድ ድማ ኣበርክቶኦም ክሰርሑ ብምልባው፣ ማሕበር ምስ ኩሎም መሻርኽቲ ብምውሃድ ኣፍልጦ ሕብረተሰብ ኣብ ውዳቤታት ማሕበር ንምዕባይ ክሰርሕ ምዃኑ ኣስሚሩሉ። ሓላፊ ፖለቲካን ውዳበን ሃማመተ ዞባ ማእከል መንእሰይ ሮቤል ከበደ ድማ፣ ሕቶ መንእሰያት ሕቶ ሃገር ስለ ዝኾነ፣ ናይ ኩሉ ኣካል ሕብረተሰብ ተሳትፎ ከም ዝሓትት ብምዝኽኻር፣ ኣብ ምዕዋቱ ተራኦም ከበርክቱ ተላብዩ። መንእሰያት ኣብ ውዳቤታት ማሕበር ተጠርኒፎም ንከባቢኦም ብኣርኣይነት ክቕይሩ ሓላፍነት ከም ዘለዎም ዝሓበረ ሓላፊ ሃማመተ ኣብ ንኡስ ዞባ ጋላ ነፍሒ ኣቶ ይከኣሎ ሃብተ፣ ነዚ ንምርግጋጽ ፖለቲካዊ ንቕሓት መንእሰያት ንምዕባይ ኣብ ካልኣይ ደረጃ ኣብያተ ትምህርትን ኮሌጃትን ብዝለዓለ ክስርሓሉ ምዃኑ ኣረዲኡ። ወኪል ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ብግዲኡ ኣፍልጦን ንቕሓትን መንእሰያት ክብ ንምባል ሰሚናራት፣ ኣኼባታት፣ ጎስጓሳትን ስልጠናታትን ክውደብ ብምዝኽኻር ምምሕዳር ንኡስ ዞባ ልዑል ቆላሕታ ሂቡ ክሰርሓሉ ምዃኑ ገሊጹ። ነበርቲ ምምሕዳራት ከባቢ ሓሽሻይ፣ ጎልያን ሸንጌንን ንኡስ ዞባ ሓጋዝ ንዘሎ ዕድላት ተጠቒሞም ንደቆም ናብ መኣዲ ትምህርቲ ክልእኹን ክከታተሉን ኣመሓዳሪት ንኡስ ዞባ ወይዘሮ ኣምና ሓጅ ኣዘኻኺራ። ኣብ ሓሽሻይ ኣብ ዝተኻየደ ርክብ ወይዘሮ ኣምና ዝሓለፈ ዓመታት ህዝቢ ካብ ፋሕ ኢልዎ ዝነበረ ጎቦታትን ስንጭሮታትን ኣብ ዝጥዕም ቦታታት ምጥርናፉ ብቐንዱ ማሕበራዊ ኣገልግሎታት ንኽረክብ ምዃኑ ጠቒሳ፣ ንዝተዋደደሎም ኣገልግሎት ትምህርቲ ብግቡእ ክጥቀምሉ ተላብያ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሓጋዝ ኣቶ ሳልሒ ኢብራሂም ብወገኑ፣ ኣብቲ ንኡስ ዞባ ምዱብ ኣገልግሎት ትምህርትን መደብ ትምህርትን ዓበይትን ንምክያድ ሓያል ጻዕርታት ይካየድ ከም ዘሎ፣ ተሳትፎ ተምሃሮ ድማ ከምቲ ዝድለ እኳ እንተዘይኮነ ዕብየት ከም ዘርኣየ ብምሕባር፣ ወለዲ ንደቆም ከተባብዑን ክከታተሉን ጸዊዑ። ንልምዓታዊ ንጥፈታት ብዝምልከት ድማ፣ ኣብ ዝሓለፈ ዓመት ብልዑል ተሳትፎ ህዝቢ ሓያሎ መደባት ከም ዝተሰላሰለ ዝሓበሩ ኣመሓደርቲ ናይተን ምምሕዳራት ከባቢ፣ ንስድራ ስውኣት ዝተገብረ ደገፍ ብዝለዓለ ክቕጽል ምዃኑ ገሊጾም። ኣብዚ ዓመት እዚ ኣብ ምርግጋጽ ውሕስነት መግቢ ዘተኮረ ንጥፈታት ምዕቃብ ማይን ሓመድን ብሰፊሑ ክካየድ መደብ ከም ዘሎ ዝጠቐሱ ሓለፍቲ ህዝባዊ ሰራዊት ብወገኖም፣ ኣግራብ ምዕቃብን ሓደስቲ ምትካልን እውን ኣካል ናቱ ብምዃኑ ህዝቢ ተሳትፎኡ ከዕዝዝ ኣዘኻኺሮም። ነበርቲ ኣብ መወዳእታ ዘለዎም ሕጽረት ዝስተ ማይ ፍታሕ ክናደየሉ፣ ናይ ማእከላይ ደረጃ ቤት ትምህርቲ ናብ ካልኣይ ደረጃ ክትሰጋገር፣ ሕሙማት እተመላልስ ኣምቡላንስ ክትምደብ፣ ካብ ሓጋዝ ናብ ሓሽሻይ ዘእቱ ናይ ሓመድ ጽርግያ ጥጡሕ ስለ ዝኾነ ህዝቢ ዘመላልሳ ኣውቶቡሳት ክምደባ ብምልባው፣ ካብ ሓሽሻይ ክሳብ ዓዲ ማሕሙድ ንዘሎ ዘይጥጡሕ ጽርግያ ክጸርጉ ማእቶታዊ ንጥፈታት ከካይዱ መደብ ከም ዘለዎም ሓቢሮም። ነበርቲ ምምሕዳራት ከባቢ ሓሻይን ጎልያን ሸንጌንን ማሕበራዊ ኣገልግሎት ንምርካብ ኣብ ዝሓለፈ ዓመታት ዝተጠርነፉ ኮይኖም፣ ካብ መዋእለ ህጻናት ክሳብ ማእከላይ ደረጃ ዝምህራ ትካላት ትምህርትን ትካላት ጥዕናን ከም ተዋደደሎም ዝረኸብናዮ ሓበሬታ የመልክት። ነበርቲ ምምሕዳር ከባቢ ሸሃተ ንኡስ ዞባ ሻምብቆ ኣብ ሰሙን ሰለስተ ግዜ እናወፈሩ ኣብ ምዕቃብ ማይን ሓመድን ከምኡውን ምጽጋን ዝተበላሸወ ጽርግያታት ዘተኮረ ኣድማዒ ማእቶታዊ ስራሓት የካይዱ ከም ዘለዉ ወኪል ኤሪና ካብቲ ቦታ ሓቢሩ። ኣመሓዳሪ ምምሕዳር ከባቢ ሸሃተ ኣቶ ሃንስ መብራህቱ ንኤሪና ኣብ ዝሃቦ ሓበሬታ፣ ነበርቲ ብፍግረ መሬት ዝተባሕጎገ ናይ ሕርሻ መሬት ብምምድማድ ኣብ መዓላ ንምውዓልን ጽርግያታት ንምጽጋን ኣገልግሎት መጓዓዝያ ንምውሓስን ንዘለዎም ዓቕሚ ብጋንታታት ተወዲቦም ዝምስገን ስራሓት የካይዱ ምህላዎም ገሊጹ። ወይዘሮ ቺቺ ሽራሮን ወይዘሮ ወይኒ ሃብተስላሴን ኣብ ዝሃብዎ ርእይቶ፣ እቲ ማእቶታዊ ዕዮ ንጸጋታት መሬቶም ካብ ፍግረ መሬት ዘድሕንን ዘርግእን ብምዃኑ፣ ይቕሬታ፣ ንረብሕኡ ተገንዚበን የካይድኦ ምህላወን ብምሕባር፣ ብዝለዓለ ክቕጽልኦ ድልውነተን ኣረጋጊጸን። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሻምብቆ ኣቶ በረኸት መሓሪ ድማ፣ እቲ ማእቶታዊ ወፈራታት ብምትሕብባር ሚኒስትሪ ሕርሻን ምምሕዳራትን ይሰላሰል ከም ዘሎ ብምምልካት፣ ነበርቲ ኣካል ማሕበራዊ መደባት ልምዓት ምዃኑ ተገንዚቦም፣ ንዘርእይዎ ዘለዉ ተሳትፎን ተወፋይነትን ብምሙጋስ፣ ካልኦት ምምሕዳራት ከባቢ ኣሰር ምምሕዳር ከባቢ ሸሃተ ክስዕባ ኣዘኻኺሩ። ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ብወገኑ፣ ረብሓ ናይቲ ወፈራ ርኡይ ስለ ዝኾነ፣ ኣብ ኩሉ ምምሕዳራት ከባቢ ዝልሕመሉ ኩነታት ክፍጠር ምዃኑ ጠቒሱ፣ ህዝቢ ንምዕዋት እቲ መደብ ብዝለዓለ ክነጥፍ ተላብዩ።